እምነት ናይ ብሓቂ። እምብዛ ናፊቐ ዘሕለፍክዎ ዓመታት፣ ምሳኺ ሓንኪረ ይዝክሮን ኣለኹ። ፀሓይ ምስ በረቐ ስጋብ ዝዓርብ መሬት ንዓኺ ዘኪረ ኣይከኣልኩን ኣነ። ትርጉም ኣይኮንክኒ ከናፍረይ ነቒጹ ሓንሳብ ሰዓምኒ። ካብ መሬት ናብ ሰማይ ክንዲ ዘሎ ርሕቐት፣ ከም ናይ ውቅያኖስ፣ ከም ናይ ባሕሪ ዕምቆት፣ ኢዳ ልበይ ገፊሑ ፈጺሙ ዘይዕገት፣ ልሳነይ ኣይክእልን ሓንሳብ ምስ ተዘርበት። ሜዳ ልበይ ዘይዘሎ ዘዝበለ በልበል እዩ፣ ገለካ ዘየቕሎ ምሕረት እዩ ኩሉ፣ ድላይኪ ጋልብሉ፣ ኣፍቂደኪ ኣነ ሽምብር ዝሓፍሉ። ብእውነት ናይ ብሓቂ እምብዛ ናፊቐ ዘሕለፍክዎ ዓመታት፣ ምሳኺ ሓንኪረ ይዝክረን ኣለኹ። ፀሓይ ምስ በረቐ ስጋብ ዝዓርብ መሬት ንዓኺ ዘኪረ ኣይከኣልኩን ኣነ። ትርጉም ኣይኮንክኒ ከናፍረይ ነቒጹ ሓንሳብ ሰዓምኒ። ካብ መሬት ናብ ሰማይ ክንዲ ዘሎ ርሕቐት፣ ከም ናይ ውቅያኖስ፣ ከም ናይ ባሕሪ ዕምቆት፣ ሜዳ ልበይ ገፊሑ ፈጺሙ ዘይዕገት፣ ልሳነይ ኣይክእልን ሓንሳብ ምስ ተዘርበት። ሰፊሕ ሜዳ ልበይ ዘይዘሎ ዘዝበለ በልበል እዩ፣ ገለካ ዘይወቐሎ ምሕረት እዩ ኩሉ፣ ድላይኪ ጋልብሉ፣ ኣፍቂደኪ ኣነ ስምኪ ጸሓፍሉ። ተዘናግዑ ብኢባ ሾው። እዛ ደርፊ እንታይ ዘኪርሃኒ? ኣብ ሓደ መርዓ እዩ፣ ደራፋይ ደንጊዎም። መሲዩ እኮ እዩ ፍርቂ ለይቲ ክኸውን ደልዩ። እንታይ እዩ? ገለ ገለ እንዳተጸበዩ፣ መን እዩ ደራፋይ ከ? ዮሃንስ፣ ኣቦ በዓል ሰማር። ሽዑ ክጅምር ደሞ ትብል ደርፊ ዘውፅኣላ ግዜ እያ። ድሕሪ ፍርቂ ለይቲ ከባቢ መጺዎም። መጺኡ ክሊን፣ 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 ክጅምር ደሞ። ኣታ እንታይ ትሓተና ኣለኻ? ስቕ ኢልካ ድረፍ እምበር ኢሎም። ዝሓቶም ዘሎ መጺዎም።